سلام كمي تقونيو انكو عاد حنص انحكم مساكم زلخو افريقا ومبسا كم كل جيزه لما انت خلاي حنتي اغداسي زبلكوا منالبات I hope free thinker كتخونو انا قوم كتخوني يزدل مبزحتكم انا غاغي زي غاغي كونكون ግን كل جيزه open mind كنكون لنا انت يالوتي ماني جيغا ماني مش الله اسفحنا كنحاسب كنكل لنا كل جيزه مبزحتنا بفلاي زي فلتنايو حماق نقبرينا كيتردانا بزح نغير نقبرينا حجي كل جيزه كنا مازازن كنا حاسب كنكل لنا سلمتاي زي كونن انتي تعلم انتي سلازدوليم دابلناسي كنا سلاسلو لنا زخونه حسابات زمصناخون زخونه ነገር ኹን ካብ ዜናታትን ገለን መንግስቲ ዝቅልበና ነገራት ጀሚርካ ማለት እዩ ሎማ አንተ ብዛዕባ ሓደ ሰብ ይخزارም ንሱ ኸላይ ዳንኤል ወድ መምህር ቅድሚ ዓመት አቢሉ ኸውን ሓንቲ ቪዲዮ ወሪዲ ነይሩ እሳ ኸላይ እንታይ ያትብል ናሽርሕ ባህል ያትብል ኣብ ቪዲዮ ኸይትኩም ክትርእይዋ ትኽእሉ ኢኹም ኣብዛ ቪዲዮ እዚኣ ዳንኤል ወድ መምህር ነዞም ሰባት ዝሓቱ ወይ ድማ እዚ ሳይተረዳና ንዚ ጌጋይ ስለምታይ ኣብየሎ ታሽ ምጭብጥታትኩምን ገለመለን ኢሎም ዝሓቱ ሰባት ዳርጋ ክጸርፎም ወይ ድማ ከም ከናኡሶም ወይ እቲ ዝገብርዎ ዘለውስ ጌጋይ ክብል ይተራዩ ወል ዳንኤል ወድ መምህር ሕጂ ኩሉ ግዜ እዞም ሰባት እዚኦም ባይዘው እዞም ሰባት እዚኦም ከም ኢሎም ድዛረቡ እንታዮም ዝገብሩ يحاتو إذن مسخاخر سلزيبلكم إذا حسوتي جلا زبلو سبات يوم مالتي حجي نزيوم دما زم دازيناتاتن زخانة منجست جلا ملا كم اللي صارلهم زي كل تقينو ناشرح بحالي وينما شرحي وينما حسوتي جلاليو زنقر نسب مالتي ترى ديومي دانيال كلاي نزيو وقيسوا نزم سبات يوم كوقسومن حسوت مخان زقبرو زلون جلانيو نجيرنا بزخانة دحر زي انترو راخبنا let's go انتاي كل جيزة صبغي حدا نعمنت ودممر انت إذا تم سبات زجبروه زلوا نجار زي أمر اللي تقينه أي أمر لوني جن ودممر انتاي زبل دلوا إذا سام زبلوا زلوا حساتي إذا زجبروه زلوا شرحي تزي كوينوس ولا حنتي مغنياتو حدا سب ملسته سينوس كل جيزة بعلو يدفتر فتراتي أبرؤس ذا سلاسل زي اللي نجار دم يزارب إلي يابيلنا بزخنا زي نيشتي ناتو فيديو نسمع أيامه شعوق نزارر بينا بزعبا كونسبيرسي تيرو خبارن كلوسي أب عالم حدا نجر قات أمه تزمل كتا أكلكا بزعوات زجات أم نجر زرزرة وحبريتها قال زباد كنت تزتوها بحبريتها مستبرق سوم زلوت ارتارتات مجت أم سلزا أبي أي كبرون سلزي تحبريتها حصد مهانون بدحرة قداي قال تحب شرح خمزلون سلزا أمن نايبع لهم ناي شرح تنتناهات يوم قرب الجمهور حجزنا ناي شرح تنتناهات من بلوزلنا نتوم زعمن واحد زفرح نجر خون كله نتوم زينا عم نقول مسحات رأي خون زغل منادو حتى بزمسلو قمتات تجوب فترة وال حجوا دم مرنتاي زبل دلو نتوم زملكتهم أكلسي زرزرة وحبريتا يهبو زيهم كمان يوم نتوم نتنجر زجبرو ويندما مسارحتهم مالتي حجوا كل جزء دازينات تنتقينهم مبزحتهم توم نور حزخود نسوميم بصراحة بحسائم كلهم توم نور حزخود سبات إذن إلكم صحافي لهم يمزنقرون مغنياتو حدا سبين كلهم زم حضرهم دارك كل نجر نامنت زي نايت تمزهفتهم وقالملنا عالمنا السوميتات بزح إيد سلازلوا ما بزيتات إزاي تكبروا زجبروا إذن دابل يمزنقروا حجيك بزح حسب انتي جبر زيهم نزم زملكتهم أكل يحتتي سو انتي جبروا كمزي تات كجبر مسفتونو تسبي حتى مش نون أي ملسلونيم يا حتى تسب مش أي ملسلونيم شعوتهم سبات انتي جبروا بعلهم كمارامورون كبلون كفتنو حبريتات كروخبون يفتنو ترى ديغمني شعو قال نجرنا بحق تسأرو وين قال خون غل أمين كله تزبلا زلوا ودمر جيجا يكون عنديو of course قال سبات الله قال سبات الله حجي نودمر كأنت جيجا الله زبلا زلوا بمنتهى اتن هيبون زلوا أبنتات كم بعل أنا إحنا خن بلسنا ناي كورونا فيروس ناي كمون ناي بزح نجارات إذا أبرئسنا تشيب كتولنا يوم زبل إذا ناي بايزو إذا ناي كورونا سبك قتل يوم يمامس يومه قال مال بزبل مالتي إزيتات زي قال خافت السزوبلوي
ክንሰምዐ ኢና ንድሓር ነዚዩ ከም ንሰብ ከሰንብዱን ንጅቦኦም ከኻዕብቱ ኢሎም እምበረይ እቶም ሰባት እውን ጠቂስዎም ኣለዉ እሱ ኸላይ በዓል መን እዮም ኣሌክስ ጆንስ ዝበሃል እዩ እዚ ሰብ እዚ ኸላይ ኩሉ ግዜ ኣንጻር መንግስቲ ኣንጻር ናይ ኣሜሪካ መንግስቲ ኣንጻር እቲ ሜድያታት ወይ ድማ ናይቲ ዜናታት ዝህብ ሓሶት እዩ እዝን ኣይኮነን እንዳበለ እዩ ዝዛረብ እሱ ኸላይ ኣብ ብዙሕ ቪድዮታት ኣደነው ወዲ መምህር ፈልጦ ዲ ነሰብ ኣይፈልጦን ይፅቡቅ ገይሩ ኣይደነው ግን እዚ ሰብ እዚ ብዙሕ ግዜ ክዛረብ ከሎ ጭብጥታት ኣለዎ እሶም ከላይ ነዚ ሽርሒ እዩ ገለ ኢሎም ዘፀልምዎ ክኣስርዎ ስለ ዘይክእሉ እዮም እምበረይ ሓሶት እንተተዛሪቡ ኩሉ ግዜ ሓሶት ተተዛሪቡ ንሓደ ሰብ ካብ ክተኣልዮን ክተኣስሮን ኣይሸግረካን እዩ ኩሉ ግዜ ማለት እዩ እዚ ክርዳእኩም ክኽእል ኣለዎ ንሓደ ሰብ ክሕዝዎን ክጣበቕዎን ተዘይክኢሎም እዮም ኩሉ ግዜ ናብ ሽርሒ ናብ ገለ ዝብልዎ ምክንያቱም መብዛሕትኦም ሽርሒ ኢሎም ዝዛረቡ ሰባት ብዙሕ ግዜ ክሕትቶም ስለ ዝኽእል እቲ ዝገብርዎ ዘለዉ መልስስ ኣለዎም ጭብጥታት ብዙሕ ኣለዎም እዚ ኣሌክስ ጆንስ ዝበሃል ከላይ ብዙሕ ግዜ ኣፍኮርስ ጌጋታት ኣለዎ ገለ ነገራት ጎደለ ክህልዎ ይኽእል እዩ ግን መብዛሕትኡ እቲ እሱ ዝብሎ ነገራት ብዙሕ ግዜ ሓቂ ክኸውን እዩ ተራእዩ ሓቂ ክኸውን እዩ ተራእዩ ማለት እዩ ብዝኾነ ንቐፅላ እዛ ዝብሎ ዘሎ ነየነየኒ ሓሶት ኢልዎ ወዲ መምህር ክንሪአና ብድሕሪኡ ተመሊስና ድማ ክንዛረብ ኢና ሕጂ ብዓለም ለኸ ደረጃ ብዛዕባ ኮንስፒሬሲ ቴዎሪ ብዝረበሉ ግዜ ምስ ዝርእሲ ሓቢሮም ዝለዓሉ ሽርሕታት ኣለዉ ንኣብነት ዓለም ፀፋሕ እምበር ከባብ ኣይኮነትን ናይ ማንታ ህንፃታት ሓደጋ ወይ 911 ብግብረ ሽበራ ኣይተፈፀመን ኣብ ወርሒ በፂሕና መፂና ዝብል ዘረባ ውፁእ ሓሶት እዩ ኮቪድ-19 ኮነ ኢልካ ብስ ህዝቢ ዓለም ንምጉዳል ኣብ ላቦራቶሪ ዝተሰርሐ እዩ ሓንቲ መዓልቲ ኣብ ርእስና ሜሞሪ ቺፕ ከእትውልና እዮም ከምዚኦም ዓይነት ልሙዳ ሽርሕታት ኣለዉ እቶም ነዚ ሽርሕታት ዝኣምኑ ከዓ ነዚ ኩሉ ብሕቡእ ዝገብሩ ዘለዉ ኢሉሚናት ዝበሃሉ ኣዝዮም ሓያላት ማሕበር ከም ዘለዉ እዮም ዝኣምኑ ሓራይ ባዕረይ ቅድም እዛ እታ ናይ ዓለም ፀፋሕ ድያ ገለመለ ድሓነይ ተፅናሓልና ንሳ ተፅናሓልና እሞ እቲኣ ናይ 911 ወይ ድማ 911 ወርሒ 9 ዕለት 11 ዘጋጠመ ኣብ ኣሜሪካ ብግብረ ሸበራዊ ዘበለ ዘን ማንታ ህንፃታት ዝፈረሳሉ ሲ ብዛዕባ እዩ ኣቢሎ ዘሎ ገለ ካብ ኣብነት ካብ ናይ ሽርሕታት ታሽሚሉ ካብቲ ዘይኣምነሉ ነገር ተዛሪቡ ዘሎ ወዲ መምህር እዚኣ ሓንቲ ካብኡ እያ ኣሚን 911 እዚ ሲ በዓል ኣሌክስ ጆንስ ይኹኑ ብዙሓት ሰባት ተዛሪቦምሉ ኣለዉ ብፍላይ ትዊተር ትጥቀሙ ሰባት ሃሊኹም ትዊተር ከይትኩም ኣብ ትዊተር ከይትኩም ናይ 911 ኢልኩም ፀሓፉ ሞ ሽዑ ገለ ብዙሕ ነገራት ክመፃኩም እዩ እቲ ቪድዮታት ቅድም እዚ ነገር እዚ ምስ ኣጋጠመ ብዙሕ ነገር ነቲ ሰብ ዘይበረሃሉ ነገራት ነይሩ እዚ ብፍላይ ኣብዚ ግዜ እዚ ሲ ቁኑዕ ወይ ድማ ታሽሙ እንዳኾነ እዩ ዝመፅእ ዘሎ ብዙሕ መርትዖታት ሲ ኣለዎ እቲ ሰብ ሲ ብዙሕ መርትዖታት ኣለዎ እቲ መንግስቲ ጥራዩ ከምዚ ናይ ሽርሒ ኢሉ ዘፀልሞ ዘሎ እምበረይ ብዙሕ መርትዖታት ሲ ኣለዎ እቲ ሰብ ምክንያቱ ሓደ ካብኡ እንታይ ይመስልካ ሓደ ካብኡ እንታይ ይመስልኩም ህረም ከሎሲ ቪድዮ እንዳመልኡ ዝስዕስዑ ሰባት ነይሮም 5 ሰባት እዮም ሰለስተ ተዘይተጋግየ እቶም ክልተ ካልእ ቦታ እዮም ነይሮም እዞም ሰለስተ ሰባት እዚኦም ነተን ክልተ ማንታ ህንፃ እንዳተሃረማ ከለዋ እዚ ብቴሮሪስት ይኹን ብታሽሙ ኣየር ክሃርመን ከሎሲ ይመልእዎ ነይሮም ቺር ከላይ ገብሩ ነይሮም ስዕስዑ ነይሮም ይድንሱ ነይሮም እዞም ሰባት እዚኦም ሓሙሽቲኦም ካበይ ኮይኖም ፀኒሖም ካበይ ናይ ሃገር ፀኒሖም እቶም ከልተ ካላይትዮም ካልእ ምስ ተረኸቡ ካበይ ኮይኖም ፀኒሖም እዚኦም ኣቐዲሞም ብዙሓት ኣሕዋትና እቲ ሽሙ ተጠቂሱ እዮም ምናልባት ብዙሕ ሰብ ታሽሙ እዛ ቪድዮ እውን ሴንሰር ክገብርዋ ስለ ዝኽእሉ ወይ እቲ ብዙሕ ሰብ ንኸይርያ ስለ ክዓፅዋ ዝኽእሉ ሽማ ይፅዋዕን ግን ብዙሕ ሰብ ብሲንያ ገይሮም ዝኣትውዋ ነበሩ ኣሕዋትና ገለመለ ንሳ እዛ ሃገር እዚኣ ካብኣዮም ነይሮም እቶም ሰባት እቶም 5 ዝመልኡ ነበሩ ዝስዕስዑ ነበሩ እዞም ሰባት እዚኦም ከ እቶም ኣሚን 3 ዝስዕስዑ ነበሩ እቶም 2 ድማ ኣብ ካልእ ቦታ ዝተረኸቡ እዚኦም ሰባት እዚኦም ንፅባሒቱ ዕለት 12 ሲ ብሓንሳእ ትኬት ቆሪፆም ነይሮም ካብቲ ሃገር ክወፁ እቲ ቪድዮ ምምልኦም ንኣብነት ሓንቲ ሰበይቲ ያርያቶም ኣብ ጥቆም ዝነበረ ሰበይቲ ሲ ገሪምዋ እንታይ እንዳተቃፀለ ከሎ እዚ ፖላሶታት ሲ ስለምንታይ እዮም እዚኦም ኣብዚ ዝስዕስዑ ዘለዉ ስለምንታይ ሰብ እንዳመተ እንዳተቃፀለ ሲ ስለምንታይ ቪድዮ መልኡን ስዕስዑን እሞ ከዓ ጠጠው ኢሎሞ ዝነበሩ ከላይ ልክዕ ሙሉእ ንፁር ቪድዮ ከሪኦም ዝኽእል ንክልቲአን እንዳተሃረማ ከለዋ ኣብ ሓደ እዩ ነይሩ እቲ ቦታ ማለት እዩ ከሪኦም ሲ ይኽእል እዩ ገለ ብፅቡቕ ማለት ከምዚ ሓንቲ ትርአ ሓንቲ ዘይትርአ ዘይኮነስ ክልቲአን ሲ ክትሪአን ትኽእል ፅቡቕ ጌርካ ማለት እዩ ቪድዮ ቀድሖ ከላይ ስዕስዑ ገለመለ እዛ ሰበይቲ ሽዑ ልክዕ ሽዑ ፖሊስ ክድውል ኣይከኣለትን እንታይ ጌራ ፀኒሓ ሰብኣያ ምስ መፀ ንሰብኣያ ነጊራቶ ካብኡ ንፖሊስ ነጊሮም እዞም ሰባት እዚኦም ምስ ተተሓዙ ንፅባሒቱስ ብሓደ ዕለት ምዃን ንፅባሒቱ ክጉዕዙ እዞም ሰባት እዚኦም ከም ዝተረኺቦም እቲ
መንግስቲ ሒዙ ምስ ዘራረቦም ከላይ በበይኖም እንታይ ከም ክትገብሩ ገለ መለይሉ ምስ ሓተቶም ኩሎም ነናቶም በበይ መልስታት ሂቦም ማለት እዩ ማለት ኩሎም ሲ ዘይተጸበይዎ ነገር ስለ ዝኾነ ክዛረቡ ከለዉ ሲ ኩሎም ሲ በበይኑ ሕጂ እዚ ድማ ኣበይ ኮይኖም ዞም ሰባት እዚኦም ኣዶ ነው ስለ እዚ ኸላይ ትሕቶ ካልእ ኸላይ እቲ ገንዘብ ትራንስፈር ክበሃል ከሎ ስዑድ ዓረብ ነራ ኢድ ነይሩ ኣብዚ እቲ እቶም እዚኦም ፓይሎት ገለመለ ኣብ ታሽሚዮም ነይሮም እቶም ነተን ኣየራት ሰሪቆመን ዝተባሃሉ ኣብ ኣሜሪካ እዮም ነይሮም ካብኡ ንስዑድ እዮም ኮይዶም ገለ ተረዲኹምኒ ንስዑድ ኮይዶም ካብ ስዑድ ድማ ኣትዮም ገለመለ ናብቲ ኣየርፖርት ገለ ካብኦም ከላይ ካብዞም ሰባት እዚኦም ሓደ ከላይ ምስ ታሽሙ ድሰርዕ ማለት ካብዚኦም ንፈልጦም ካብዞም ሃገር ካብዚኦም ታሽሙሲ ርክብ ዝነበሮ ምስኦም መሳርሕቶምን ገለን ዓብ ሰብ ነይሩ ኣብኡ ድማ ማለት እዩ እሱ እዚ እቲ ገንዘብ ከ ካብ ኤምባሲ ናይ ስዑድ ዓረብ ዝነበረ ኣብኡ ኣብ ኣሜሪካ ዝነበረ ኤምባሲ ናይ ስዑድ ዓረብ ንሱስ ሰበይቱ ንዕኡሲ ገንዘብ ናብ ሓደ ሰብ ሰዲዳ ካብቲኣ ሰበይቲ ናብቲ ናይ ቴሮሪስት ዝገብር ዝነበረ ሰብ ኣካል ናብኡ ድማ ኸይዱ ሕጂ ብኸምዚ እቲ ገንዘብ ትራንስፈር ክበሃል ከሎሲ ካብትን ናብትን ኸይድ ነይሩ እቲ ናይ ኤምባሲ ናይ ስዑድ ኸላይ ብጣዕሚ ጽቡቕ ርክብ ነይርዎ ምስ ፕሬዚደንት ናይ ኣሜሪካ ማለት እዩ ሕጂ እዚ ኢታት እዩ ዘይተመለሰ ካልእ ኸላይ ቁጥሪ 3 ዘይተመለሰ ኸላይ እንታይ ነይሩ ኣብቲ ውሽጢ ታሽሙሲ ነይሩ እንታይ ዝበሃል ፈንጂታትስ ነይሩ እቲ ቪድዮታት ፈንጂ እትኮስ ነይሩ ካብ ታሕት እዩ ቀንዲ መፍረሲ እዩ ነቲ ህንፃታትሲ ኣየር ሃሪማቶ ዝፈርስ ህንፃሲ ማለት ብዙሕ ኣይጋጥምን ይገለ ማኣራዩ ውሕድ እቲ ታሽሙ ሙሉእ ታሽሙ ከዓ ኣብ ላዕሊ ሃሪማቶስ ከመይ ገይሩ ሞ ከዓ ኣብ ውሽጢ ሰዓትን ገለን እዩ ፈሪሱ እቲ ብምሉእ እቲ ህንፃ ከመይ ሕጂ ብዙሕ ሰብ ከላይ ገሊኦም ከላይ ይህረም ነይሩ ዝበሉ ሰባት ነይሮም እቲ ዜናታት ክመሓላለፍ ከሎ እቶም ዳ ዜናታት ኮይዶም ንሰባት ከዘራርቡ ከለውሲ ብዙሕ ፈንጂታት ኣብ ታሕቲ እቲ ህንፃሲ ኣብ ታሕቲ ኣብኡ ነይሩ ካብኡ ፍንጀር ነይሩ ብዙሕ ፈንጂታት እዚኦም ሰባት እዚኦም እዚ ቪድዮታት ከምዚ ኢሎም እንዳተዛረቡ ከለውሲ ኩሉ ተዓፅዩ ኣጥፊኦም መገለ እንዳ ዩቱብሲ ኩሉ ዓፅዮም መገለ ዝኾነ ሰብ ብዛዕባኡ ክዛረብ ተጀሚሩ ድማ ይድምስስዎ እቲ ቪድዮታት ነይሮም ክሳብ ዝቕሩብ ግዜ ብዙሕ ሰብ ክፈለጥ ዝጀመረ ከማነይ እዚ ትዊተር ኤለን ማስክ ታንክስ ቱ ሂም ማለት እዩ ንሱ እዚ ትዊተር ምስ ኣበሎስ ብዙሕ ሰብ ሓሳባቱ ክገልጽ ተጀሚሩ ማለት እዩ ብዙሕ ከላይ ኣብ ትዊተር ገለ ነገር ክርኢ ጀሚሩ እዚ ቪድዮ ዝጠፍኡ እዚ ቪድዮ ንምንታይ እቲ ፈንጂሲ ወላ ሓንቲ ብዛዕባ እዚ ኣሜሪካ ዝኾነ መልሲ ኣይሃበትሉን ፈንጂታት ተኺሉ ነበረ ኣብ ታሕቲ መልሲ ዝሃበትሉ ወላ ሓንቲ የላን ማለት እዩ እዚ ሕጂ ትሰብ ከላይ ነዚ ነገራት እዚ ፈንጂ ዝብሉ ነበሩ ሰባት ንምንታይ ትድምስዎ ኣለኹም ብዛዕባ እዚ ክዛረቡ ዝደልዩ ሰባት ኣብኡ እቶም ናይ ሓውኹን ገለመለ ብዙሕ መሰኻኽር ነይሮም ስለምንታይ እሞ ከዓ ህንፃታት ከመይ ገይሩ ፈርስ ብዙሕ ሕቶታት ኣሎ ኩሉ ካልእ ዶክመንታሪታት ገለሎ ብዛዕባ እዚ ጽቡቕ ጌርኩም ኣነ ዘይበልኮ ነገር እዚ ገለ ቁርብ ካብቲ ዘሎሲ 1% እየ ዝነግረኩም ዘለኹ ብዙሕ መርትዕታት ኣሎ ካልእ ከላይ እቲኦም ነቶም FBI ዝበሃሉሲ ታሽሙ ተነጊርዎም ነይሩ እዝን ከጋጥም ስለዝኽእል ናይ ቴሮሪስት ኣታክ ከጋጥም ስለዝኽእል ኣብዛ ዓዲ ኣብዛ ሃገርሲ ተጠንቀቁ ከጋጥም ኢሎም ይነግርዎም ነይሮም እዮም ኣቀዲሞም ሽዑሲ ይነግርዎም ነይሮም ካልእ ከላይ ካብዞም ሃገር ሲና ሓሊፎም ዝኸዱ ሕዋትና ዘለውዎ ሃገር ሰራሕተኛታት ነይሮም ኣብታ ህንፃ ሽዑ መዓልቲ ሓሚምና ኢሎም ተሪፎም እታ መዓልቲ እቲኣ ማለት እዩ ሕጂ ኩሉ እዚ ነገራት እዚ ስለምታይ ዝኮይኑ ኢሎም ዝሓተቱ ሰባት እንታይ ክገብርዎም ጀሚሮም ከም በዓሎም ይኹኑ ወይ በዛ ሓውና ዳንኤል ወዲ መምህር ዝበሃል ገይሮም ድዮም ገለ ነቲ ነገር ከም ናይ ታሽሚ ሽርሒ ሓሶት ኢሎም ከእሙንና ፈቲኖም ማለት እዩ ብዙሕ ሰብ ድማ ነቲ ዜናታት ጥራይ ድሰምዕ ሓራ ኢልዎም ምክንያቱ ኩሉ ግዜ ክርዳእኩም ዘለዎ ዜናታት መብዛሕትኡ ሓሶት እዩ ገለ ኣብ ዜናታት ዝበሃል ኩሉ መብዛሕትኡ ሓሶት እዩ ዜናታት ዝብልዎ ንሶምሲ እንታይ ብዙሕ ነገር ታሽሙ የብሉን ገለ ተረዲኹምኒ ሕጂ እሱ ስለ ዝኾነ ክተብሉስ ኣለኩም እንታይ እዚ ኢልካ ምሕታት ድማ ጽቡቕ ይኽእል ግዜ እዚ ሓውና ግን እዚ ናይ ሸርሒ ሰባት ዘይርድኦም ተኾይኑ ዝምልከቶ ኣካል ዝበለ ምስ በለሲ እቶም ካልእ ሰባት መልሲ ኣብ ርእሶም ዘሎ ምግጥጣም ይኣብዮሞ ሽዑ ባዕሎም ናይ ሸርሒ ዶ ናይ ገለ ፈጥሩ እዩ ዝብለና ዘሎ ተረዲኹምኒ ኦኬ በር እቲ ምሕታትን ምባልን ባዕልኻ ትብሎ ኢኻ ኩሉ ግዜ ሰባት ክሓትሎም ክነብል ኣለና ክንመሃር ኣለና ክንፈልጥ ኣለና ትብሎ ኢኻ ግን ስለምንታይ ሓደ ሰብሲ እዝን ኣይተረዳን እዝን ኣበይ ከይዱ እቶም ቡምባ ፈንጂ ተተኺሉ ብታሕቲ ዝብሉ ነበሩ ሰባት ንምንታይ ካንስል ጌርኩሞ እቲ ቪድዮታት እንታይ ኮይኑ መን ኢኸ ተኺልዎ እቲ ፈንጂታት መን ኢኸ ብዙሕ ሰብ ከምኡ ኢሉ ብዙሕ ሕጂ
እቶም ስራሕ ዘብኮር ከንታ ኮይኖም ሓሚምና ኢሎም ሽዑብ ኪሮም ገለ መለ ስለምንታይ ሕጂ እቶም FBI ከኻበየን ፈሊጦም እዚ ነገር እዚ ከም ዘጋጥም ከምዚ ኢሎም ፖስት ኣሰዱ ነይሮም ገለ ሕጂ ብዙሕ ነገራት ኣሎ ተረዲኹኒ ስለምንታይ ሕጂ እዚ ኩሉ ዝኽተጋጣጥሞ ተፈቲንካ እትሶም ዝብልኻ ወላ ሓንቲ ኣይራኸብኒ ማለት እዩ ካልእ እዚ ናይ ቺፍ ኣብ ርእስና ክእትውልና ደልዮም ገለ ዝብል ዘረባ ዝበለ ሓውና ማለት እዩ እዚ ኤለን ማስክ ፈጢርዎ ዘሎ ቺፍ ኣለኩም ገለ እዚ ዶክተር መንያ ትበሃል እዛ ሓብትና ገለ ቅድሚ ቁርብ ብገለ ሰሚዐያ ነይረ ክትዛረብ ብዛዕባኡ ማለት እዩ ቺፕ መፂኡ ከም ዘሎ ብኤለን ማስክ ዘበለ ቺፕ መፂኡ ከም ዘሎ እዚ ኸላይ ንሰባት ክሕውዮምን ከብሎምን ኣብ ርእሶም ዘሎ ብዙሕ ሓሳባትን ትራንስሌት ክገብር ከም ዝኽእል ንዘይዛረቡ ከዛረብ ከም ዝኽእል ንስንኩላን ቺፕሲ ኣቢሎም ኣለዉ እዚ ኸላይ ሓዱሽ ነገር ኣይኮነን ብዙሕ ሰብ ብኢዱ ገይሩ ይኸፍል ኣሎ ከሪአኩም እኽእል ቪድዮታት ኣሎ ኣቢልኩም ኣብ ትዊተር ጥራይ ረኣይዎ ብኢዱ ገይሩ ሲ ቺፕ ዝገበሩስ ብኢዶም ገይሮም ክኸፍሉ ምኽፋልኹን ገለ ይጅመር ኣሎ ማለት እዩ እዚ ኸላይ ኩሉ ግዜ እቶም ሃበትም ኣብ ላዕሊ ዘለዉ ማለት ስለምንታይ ኣይርዳእንን ኣነ ግን ብዙሕ ገንዘብ ኣለዎም ገንዘብ ወላ ሓንቲ ይገብረሎም ንዕኦም ገንዘብ ባዕሎም እዮም ዝሰርሕዎ ንዚኦም ዘድልዮም ንሰባት ምቁፅፃርን ንሰባት ኣበይ ትኸይዳ ኣለኻ እንታይ ትንቀሳቐስ ኣለኻ ዘብልን ማለት እዩ እዚ ኸላይ እዚ ቺፕስ ዝበሃል ከላይ ቀንዲ ንዕኦም ክሕግዞም ዝኽእል ሰባት እንታይ ሓስብለው ሰብ ዝፈትዎም ዲፀልኦም ኩሉ ነገር ኣብ ርእስኻ ዘለውሲ መዓዝ ክሕግዙኻ ክሕዙንኻ እንታይ ከብልዑኻ ደልዩ ፅባሕ ገለመለ ኩሉ ኮንትሮል ዝገብር ማለት እዩ እዚ ግን ሓሶት እዩ ወይ ሽርሕዶ ናይ ገለ ኢልካ ከምዚ ክተብሎ ነቲ ሰብ ከምዚ ከሎ ኢሉ ክሓትትን ከብልን ክመራመርን ንኽፍትን ዝኽእል ሰብ ተብሎ ኣለኻ ኣሚን ብዙሓት ሰባት ደገፍቲ ክህልዋኻ ስለ ዝኽእሉ ኩሉ ግዜ እቲ ስኻ ክትዛረበሎ ትደሊ ብዛዕባኦም ብዙሕ ክትፈልጥ ኣገዳሲ እዩ ምክንያቱ እዚ ቺፕ እንታይ መን ይኸ ዝብሎ ዘሎ በዓል ቢል ጌትስ ከላይ እዚ ናይ ኮሮና ቫይረስ ብዙሕ ሰብ ነዚ ዝተኣታትዎ ዘለዉ ኩሉ ምስ ቫክሲን ገለ መለና ኣታሓሒዝካሲ ንሰባት ከጥፉ እዮም ወይ ገለ ዝብሉ ነበሩ ሓቁም ክኾኑ ክእሉ እዮም ምክንያቱ እስኻ ትፈልጦ የብልካን ሜቢ ኖት ግን ቁርብ ክትሓትት ተፈቲንካ ስለምንታይ ከምዚ ይብሉ ኣለዉ ስለምንታይ ኢልካ ንቢል ጌትስ ክሰምዖ ተፈቲንካ ኣብ ብዙሕ ቪድዮታቱ እንታይ ይብል መሲልካ ቢል ጌትስ ሰባት ሲ እበዝሑ ኣለዉ ሰባት ሲ ክነጉድሎም ኢና ብጣዕሚ ተነፊዕና ቫክሲን ብዙሕ ነገር እንተጌርና ኸላይሲ ደቂ ሰባት ክነጉድሎም ሲ ብዙሕ ተኽእሎታት ኣሎ ኢሉ ተዛሪቡ በዓል ኣብ ዩቱብ ኣሎ እዚ ብዩቱብ ዘሎ ነገር ማለት እዩ ሕጂ ኣነ ባዕለይ ዝብሎ ዘለኹ ገለ ኣይኮነን ካብዚ ኢታት ተመርኪሶም ብዙሓት ሰባት ድማ ክሓቱን ከብሉ ንኽእሉን እዮም እንዳ ዜናታት ግን ኩሉ ግዜ በዓል ቢል ጌትስ ወነንቱ እዮም ንዑ ኩሉ እዚ ሶሻል ሚድያ ብምልኡ ብበዓል ቢል ጌትስ ይዝውነን እዞም ሰባት እዚኦም ቢል ጌትስ ዶክተር ኣይኮነ ገለ ይኮነ ብዛዕባ ቫክሲን ክዛረብሲ ወላ ሓንቲ ሚክሮሶፍትን ገለን እምበር ኣብ ቢዝነስ እምበር ካልእ ዝፈልጦ ነገር ወላ ሓንቲ ብዙሕ የብሉን ኣሚን ዶክተር ከም ዝኾነ ንፈልጦ ነገር የብልና ንሕና ብኻሊእና ንፈልጦ ቢል ጌትስ ብዛዕባ ቫክሲን ክዛረብ ከሎ ኣፍሪቃውያን ክንወግኦም ኣለና ክብል ከሎ ብዛዕባ ሰባት ክነውሑ ዘለና ክላይሜት ቼንጅ ከምዚ ክኸውን ኣሎ ገለ ክብል ከሎ ግድን ኢና ክንሓትት ገለ ግድን ኢና ኸላይ እዝን ክንብል ነዚ ንሕና ንሓቱ ሕቶታት ግን ተዘይመሊስኩምልና ሓቅና ኢና ክንብል እንተፈቲና ኖ ትሕስቡ ኣለኹም እዚ ሽርሒ ወይ ኮንስፒረሲ ቲዮሪ ገለ ኢሎም ክፀቕጡና ፍትኑ ማለት እዩ ነዚ ኸላይ ንብዙሓት ሰባት ባዕሎምን ብከምዚ ከማኻን ገይሮም ድማ ንሰባት ከምዘይሓቱ ይገብርዎም ማለት እዩ ብዙሕ ነገር ኣሎ ኣብዚ ኢልካዮ ዘለኻ እቶም ኢሉሚናቲ ዝበሃሉ ድማ ቀደም ተፈጠሩ ኮይኖም ድሕሪ 9 ዓመትን ገለ ድማ ኣብ ከምዚ ጠፊኦም እዮም ገለ ብዝብል እዩ ኣሚን ኣነ ለው ገለ ክብለካ ይክእልኒ እሶም እንታይ መስሉ ኣነ ኣደነው ኣይፈልጦን የገለ ግን ኩሉ ነገር ግን ክትሓስብ እንተፈቲንካ ክትሪኦ ተፈቲንካ ግን ስለምንታይ ኢንስታግራም ደሊት እንተገይርካስ ዩቱብ ደሊት ገብረካ ዩቱብ ደሊት እንተገይርካሲ እንዳ ዜና ሕማቕ ባእኻ ዛረቡ እንዳ ከምዚ ስለምንታይ ኩሎምሲ ብዛዕባኻስ ሓደ ዓይነት ኣረኣያ ጥራይ ዘለዎም ሓደ ሰብ ሕማቕ እዩ እንተተባሂሉስ ኩሉ ሰብ ብሕማቕ ርአካ ዋይ ስለምንታይ ተሓትት ኣለካ ምክንያቱ ኩሉ ግዜ ዘይንፈልጦ ነገር ክህሉ ክእል እዩ ኣረ ነው ስለምንታይ ኩሉ ነገር ብሓንሳእ የጋጥም ኣሎ ኩሉ ሰብ ንሓደ ሰብ ካንስል ክገብርዎ ተኮይኖም ስለምንታይ ብዙሕ ነገር ከክንሓትት ዘይግባና ንምንታይ ከቪድዮታት ደሊት ይበሃል እዚ ኢታት ንወዲ ከምዝን እዩ ሰባት ምክንያቱ ክንደይ ሰብ ከላይ ኣሚን ናይ ከምዚ ዓይነት ነገራት ክገብሩን ፍሉጣት ሰባት ክሓቱን ክጅምሩ ከለዉ ብዙሓት ሰባት ናይ ነፍሲ ቅትለ ተባሂሉ ሂወቶም ዝሓልፉ ኣለዉ ሕጂ ብዙሕ ነገራት ዘይንፈልጦ ነገር ክህሉ ክእል እዩ እንተሓተትና እንተሓሰብናን ድማ ፀገም ዘለዎ ይኮነን ሰብ ከላይ ክሓትት ኣለዎ ተረዲኹምኒ ተዘይ ሓቲትካ እንታይ ካስኻ በጊዕ ኢኻ ማለት እዩ ኣነ ሓደ ነገር ዝደልየ ነገር ኣሎ ሓቂ ማለት እዩ ሓቂ ኩላህና
ክንፈልጦ ዘለናይ ክንሓትት ድማ ኣለና እዝን ክንብል ኣለና እዝን ክንብል ተዘይክኢልና ኣባጊዕና እንዳ ዜናታት ከላይ ብዙሕ ነገራት እዚ ናይ 911 ዘጋጠመ ኩሉ ነገር ተሓተተ ሕቶታት ኣይመለሱን እቲ ናይ ኢራቅ ዝነበረ ውግእ ድማ በዚእታ ተማኽንዩ ከም ዝኸደ ኩሎም ዛረቡሉ እዮም ትራምፕ ንባዕሉ እዝን ጌጋይ ነይሩ ኣብኡ ዘይነበረ ነገር ኢና ነይሩ ኢልና ኸይድና ንሰባት ሕሪቕ ማለት ብዙሕ ነገር ኣለኩም ኣብ ዩቱብ ኣቲኹም ክትሓስቡን ክትምርምሩን ፈትኑ ክትሓቱን ክትምርምሩን መሰልኩም እዩ ሓደ ነገር ሰብ ኢልዎ ኢልኩም ጥራይ ኣይትስምዑ ኣነ ንባዕለይ ጌጋ ክህሉ ይኽእል እየ ኣቲኹም ግን ባዕልኹም ቸክ ክትገብርዎ ፈትኑ ክትርእይዎ ፈትኑ ክትምርምርዎ ፈትኑ እዚኣ ነይራ ናይ ሎሚ ዓንቲ ቪድዮ ፒስ